ኣርእስተ ዜና። ኣብ ሆስፒታል ኣፍዓበት ንናጽላታት ዘገልግል ፍሉይ ክፍሊ ተዋዲዱ። ኣብ ዞባ ማእከል ምምሕዳር ጸሎት ኣብ ሕጊ ዘተኮረ ትምህርታዊ ሓበሬታ ተዋሂቡ። ብሪጣንያን ኤውሮጳዊ ሕብረትን ንግዳዊ ዝርርብ ጀሚሮም፣ እንተኾነ ግን ብወገን ብሪጣንያ ዝቃላሕ ዘሎ መደረ ነቲ ዝርርብ ከየፍሽሎ ተሰጊኡ ኣሎ። ቱርኪ ኣብ ሶርያ ዝጀመረቶ መጥቃዕቲ ብዝሰፍሐ ክቕጽሎ እየ ትብል ኣላ። ብኣሜሪካ ዝምራሕ ሰራዊት ኔቶ ን18 ዓመታት ኣብ ኣፍጋኒስታን ዘካየዶ ወተሃደራዊ ወፍሪ እንትርፎ ክሳራ መኽሰብ ኣይተረኽቦን ተባሂሉ። ኣብ ኢራን ኮቪድ-19 ዝብል ስያመ ብዝተዋህቦ ሓድሽ ቫይረስ ኮሮና ቁጽሪ ዝሞቱ ሰባት 54 በጺሑ። ዜና ብዝርዝር። ኣብ ሆስፒታል ኣፍዓበት ንናጽላታት ኣገልግሎት ዝህብ ፍሉይ ክፍሊ ተዋዲዱ ኣገልግሎት ክህብ ጀሚሩ። እቲ ክፍሊ ቅድሚ ግዜኦም ዝውለዱ ናጽላታት ዝዕቆብሉን ክንክን ዝረኽብሉን ምዃኑ ዝሓበረ ዶክተር ሄርሞን በርሀ፣ ኣብ ምንካይ ሞት ናጽላታት ዓብዪ ተራ ከም ዘለዎ ገሊጹ። ኣብ ምትካል እቲ መሳርሕታት ዝተሳተፈ ካብ መወከሲ ሆስፒታል መንደፈራ ክኢላ ሕክምና ህጻናት ዶክተር ሳምሶን ኣባይ ብወገኑ፣ እቲ ተወሲዱ ዘሎ ስጉምቲ ኣካል ናይቲ ምዕሩይ ዝርግሐ ዘለዎ ኣገልግሎት ንምሃብ ዝግበር ዘሎ ጻዕሪ ምዃኑ ብምግላጽ፣ ኣብ ዝሓለፈ እዋናት ተመሳሳሊ ክፍልታት ኣብ ሆስፒታላት መንደፈራ፣ ጊንዳዕን ናቕፋን ከም ዝተኸፍተ ብተወሳኺ ሓቢሩ። ሜዲካል ዳይሬክተር ኣብ ንኡስ ዞባ ኣፍዓበት ነርስ ኣስራት ኣሚነ ብወገኑ፣ እቶም ቅድሚ ግቡእ መዓልቶም ዝውለዱ ከምኡ እውን ትሑት ሚዛን ዘለዎም ውጹዓትን ሕማም ዘጋጥሞም ናጽላታትን ናብ ከረን ይለኣኹ ምንባሮም ብምግላጽ፣ እቲ ኣብ ሆስፒታል ኣፍዓበት ዝተኸፍተ ክፍሊ ነቲ ከባቢ ዓብዪ ፍታሕ ምዃኑ ኣረዲኡ። ኣብ ንኡስ ዞባ ሓጋዝ ተራ ኮም ዝመርሖ ሓባራዊ ጽሬት ኣብ ምቁጽጻር ሕማማት ተዘትዩሉ። ኣብቲ ንኡስ ዞባ ዝተኣተወ ኮም ዝመርሖ ሓባራዊ ጽሬት ኣብ ምዕቃብ ጥዕና ሕብረተሰብ ጽቡቕ ውጽኢት ከም ዝተረኽቦ፣ ከም ውጽኢቱ ድማ ተርእዮ ሕማማት ብሓፈሻ፣ ተርእዮ ተመሓላለፍቲ ሕማማት ከኣ ብፍላይ ከም ዘንቆልቆለ ክግለጽ እንከሎ፣ ዘየተኣታተዋ ዓድታት ስለ ዘለዋ ግን ምምሕዳር ብዕቱብነት ክሰርሓሉ መዘኻኸሪ ቀሪቡ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ከባቢያዊ ጥዕና ኣቶ ብርሃነ ገብረኪዳን ኣብ ዝሃቦ መብርሂ፣ ኣብቲ ዞባ ካብ 2009 ዝተኣታተወ ኮም ዝመርሖ ከባቢያዊ ጽሬት ኣስሪጽዎ ዘሎ ናይ ባህሪ ለውጢ ብቐሊሉ ዝግመት ከም ዘይኮነ ብምግላጽ፣ ኣድማዒ ውጽኢት ንምምዝጋብ ብምልኣት ክትግበር ከም ዝግባእ ኣዘኻኺሩ። ኣብቲ ንኡስ ዞባ ዝወጸ መደባት ኮም ዝመርሖ ሓባራዊ ጽሬት ምሉእ ብምሉእ ከም ዝተተግበረ ንምርግጋጽ ድማ ኮለላን ቁጽጽርን ይካየድ ከም ዘሎ ብተወሳኺ ንምፍላጥ ተኻኢሉ ኣሎ። ኣብ ዞባ ማእከል ምምሕዳር ከባቢ ጸሎት ንልዕሊ 800 ነበርቲ ኣብ ምግታእ ገበናትን ሓደጋታትን ዘተኮረ ኣስተምህሮ ተዋሂቡ። ኣዛዚት ሻውዓይ መደበር ፖሊስ ካፕቴን መርየም ጣህር ኣብ ገበናውን ሲቪላውን ሕጊ፣ ዕላማን ተልእኾን ፖሊስ፣ ከምኡውን ተራ ህዝቢ ኣብ ምክልኻል ገበንን ምቅላዕ ገበነኛታትን ዘተኮረ መግለጺ ሂባ። ካፒቴን መርየም ኣብቲ ከባቢ ዝውቱራት ዝኾኑ ገበናት ድሕሪ ምግላጽ፣ ገበነኛታት ኣብ ምቅላዕ ንቑሕ ተራ ሕብረተሰብ ክዓዝዝ ኣዘኻኺራ። ተሳተፍቲ ወገኖም ከምዚ ዓይነት ተመሳሳሊ ኣስተምህሮታት ክድፍኣሉ ተማሕጺኖም ኣለዉ። ዜና ወጻኢ። ብሪጣንያን ኤውሮጳዊ ሕብረትን ትማሊ ንግዳዊ ዝርርብ ጀሚራ። እዚ ኣብ ከተማ ብራስልስ ቤልጅም ዝካየድ ዘሎ ዝርርብ ድሕሪ ምፍልላይ ብሪጣንያን ኤውሮጳዊ ሕብረትን ኣብ መንጎኦም ኣብ ዝህሉ ንግዳዊ ምልውዋጥ ኣተኲሩ ይዝቲ ከም ዘሎ ማዕከናት ዜና ሓቢረን። ይኹን እምበር ወከልቲ ኤውሮጳዊ ሕብረት ብመንግስቲ ብሪጣንያ ዝወሃብ ዘሎ፣ ማለት ዝቃላሕ ዘሎ ፍልልያት ክልቲኦም ወገናት ዘግፍሕ ፖለቲካዊ መደረታት ክሳብ ዘይተቋረጸ እቲ ንግዳዊ ዝርርብ ውጽኢታዊ ክኸውን ዘሎ ተኽእሎ ጸቢብ እዩ ክብሉ የጠንቅቑ ኣለዉ። እዚ ንግዳዊ ዝርርብ ፈላሚ ናይቲ ክልቲኦም ወገናት ክሳብ መወዳእታ ናይዚ ዓመት እዚ ኣብ ንግዳዊ ስምምዕ ንምብጻሕ ሒዞሞ ዘለዉ ኣብ ነፍሲ ወከፍ ሰለስተ ሳምንታት ዝካየድን ንዓሰርተ ዙርያታት ዝቕጽልን ርክባት ምዃኑ ተገሊጹ ኣሎ። ይኹን እምበር ብሪጣንያ እዚ ተጀሚሩ ዘሎ ንግዳዊ ዝርርብ ኣብ ውሽጢ ኣርባዕተ ኣዋርሕ ውጽኢት እንተዘይርእየሉ ካብቲ ዘተ ክስሕብ እየ ክትብል ኣጠንቂቓ ኣላ። ብሪጣንያ ብንግዳዊ ሕጋጋት ናይቲ ሕብረት ተማእዚዛ ክትጓዓዝ ከም ዘለዋ ሰብ መዚ ኤውሮጳዊ ሕብረት ይገልጹ እኳ እንተለዉ፣ ብሪጣንያ ግን ብትሪ ትቃወም ኣላ። ኣብ ወርሒ ጥሪ 2020 ካብቲ ሕብረት ዝወጸት ብሪጣንያ፣ ምስቲ ሕብረት ንግዳዊ ስምምዕ ምስ ዘይትኽትም፣ መጠን ናብ ኣባላት እቲ ሕብረት እትልእኾ ሰደድ ብ14 ሚእታዊት ክጎድል እዩ ተባሂሉ ኣሎ። ቱርኪ ቅድሚ ሳልስቲ ብዘካየደቶ ደብዳብ ብውሕዱ 19 ወተሃደራት ሶርያ ከም ዝቐተለት ሓቢራ። ብዘይካዚ ሰራዊት ቱርኪ ክልተ ነፈርቲ ውግእ ሶርያ ወቂዑ ከም ዘውደቐ ተፈሊጡ ኣሎ። ቱርኪ ነዚ መጥቃዕቲ ዘካየደት ሰራዊት መንግስቲ ሶርያ ብ27 ለካቲት ኣብ ዞባ ኤድሊብ ብዘካየዶ ደብዳብ ነፈርቲ 34 ወተሃደራታ ድሕሪ ምኽሳራ እዩ። እዚ ከምዚ ኢሉ እንከሎ ቱርኪ ኣብ ሶርያ ተካይዶ ዘላ ወተሃደራዊ ስጉምቲ ብዝሰፍሐ መልክዑ ክትቅጽሎ ምዃና ትገልጽ ብምህላዋ ኣብ መንጎ ክልቲአን ሃገራት ተፈጢሩ ዘሎ ወተሃደራዊ ወጥሪ ናብ ክፉት ኲናት ከየምርሕ ከም ዘስግአ ወተሃደራውያን ተንተንቲ ይገልጹ። ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ንልዕሊ 18 ዓመታት ኣብ ኣፍጋኒስታን ዘካየዶ ወተሃደራዊ ወፍሪ ካብ መኽሰቡ ክሳርኡ ከም ዝዓቢ ጸብጻባት ይሕብሩ። ብመሰረት ጸብጻባት ኣማኢት ኣባላት ሰራዊት ናይቲ ኪዳን ብጣሊባን ክቕተሉ እንከለዉ ናይ ትሪልዮናት ዶላር ቁጠባዊ ክሳራ ድማ ከም ዘጋጠመ ተፈሊጡ። ቀንዲ ዕላማ እቲ ወተሃደራዊ ወፍሪ ጸጥታዊ ዘይኮነ ውልቃዊ ረብሓታት ምንባሩ ዝሓበሩ እቶም ጸብጻባት እቲ ዕላማ ክረጋገጽ ብዘይምኽኣሉ ግን ኣብቲ ኪዳን ዝዓበየ ክሳራ ወሪዱ ኣሎ። ብዘይካዚ እቲ ወተሃደራዊ ወፍሪ ኣብ ልዕሊ ኣፍጋኒስታን ብቐሊሉ ዘይፍወስ ፖለቲካዊ፣ ጸጥታውን ማሕበረ ቁጠባውን ክሳራታት ከም ዘጋጠመ ብተወሳኺ ተሓቢሩ። ምምሕዳር ፕሬዚደንት ዶናልድ ትራምፕ ሰራዊቱ ካብቲ ሃገር ንምውጻእ ኣብ ዝሓለፈ ቀረባ መዓልታት ምስ ሽበራዊ ጉጅለ ጣሊባን ታሪኻዊ ተባሂሉ ዝግለጽ ስምምዕ ምፍራሙ ዝዝከር እዩ። እቲ ስምምዕ ተግባራዊ እንተኾይኑ ኪዳን ሰሜን ኣትላንቲክ ኔቶ ካብታ እስያዊት ሃገር ብኽሳራ ክወጽእ ምዃኑ ክኢላታት ይሕብሩ። ብኣሜሪካ ዝምራሕ ኔቶ ሽበራ ንምቅላስ ካብ 2001 ጀሚሩ ኣብ ኣፍጋኒስታን ወተሃደራዊ ወፍሪ የካይድ ከም ዘሎ ዝፍለጥ እዩ። እንተኾነ ግን ቀንዲ ዕላማ እቲ ወፍሪ ባህርያዊ ጸጋታት ኣፍጋኒስታን ንምጉሕጓሕ ምንባሩ ነቲ ወፍሪ ብቀረባ ዝከታተሉ ክኢላታት ይምጉቱ። ኣብ ኢራን ቁጽሪ ግዳያት ናይቲ ካብ ቻይና ዝተበገሰ ኮቪድ-19 ዝብል ስያመ ዝተዋህቦ ሓድሽ ዓይነት ቫይረስ ኮሮና ክብ ኣብ ዝበለሉ እዋን ኣብ ምቁጽጻርን ምልላይ ሓድሽ መልከፍቲ ናይቲ ቫይረስን ዝነጥፋ 300,000 ዝኣባላተን ፍሉያት ጉጅለታት ሕክምና ስርሐን ከም ዝጀመራ ሚኒስትሪ ጥዕና ኢራን ሓቢሩ። ዕማም ናይተን ጉጅለታት ኣብ ነፍሲ ወከፍ መንበሪ ገዛ ብምኻድ ንጥርጡራት ናብ ሕክምና ንምልኣኽ ምዃኑ ዝገለጸ ሚኒስተር ጥዕና ኢራን ትግባረ እቲ መደብ ትማሊ ጀሚሩ ኣሎ። በዚ ድማ ኢራን ነዚ ዛጊት ኣብ ኩሉ ኩርናዓት ዓለም ክረአ ጀሚሩ ዘሎ ለበዳ ንምግታእ ኣብ ዝግበር ዓለማዊ ጻዕሪ ብቐጥታ ትሳተፍ ኣላ። እዚ ብኢራን ተወሲዱ ዘሎ ስጉምቲ ብዓይነቱ ኣብ ዘመናዊ ታሪኻ ናይ ፈለማ እዋን ከም ዝኾነ ምንጭታት ይሕብሩ። ኣብ ኢራን ብኮቪድ-19 ዝተባህለ ሕማም ኮሮና ናይ ዝተለኽፉ ሰባት ቁጽሪ ናብ 950 ናይ ዝሞቱ ድማ 54 በጺሑ ከም ዘሎ ንምፍላጥ ተኻኢሉ ኣሎ። መልከፍቲ ኮቪድ-19 ካብ ቻይና ወጻኢ ኣብ ሓያሎ ሃገራት ብምኽሳቱ ዓብዪ ኣህጉራዊ ስግኣት ፈጢሩ ኣብ ዘለወሉ እዋን ሃገራት ኣብ ምቁጽጻር እቲ ሕማም ብዕቱብ ክሰርሓ ውድብ ጥዕና ዓለም ክጽውዕ ጸኒሑ ኣሎ። ዛጊት ብደረጃ ዓለም በቲ ሕማም ተለኺፎም ናይ ዝሞቱ ሰባት ቁጽሪ ድማ 3,000 በጺሑ ከም ዘሎ ተፈሊጡ። ዝኸበርኩም ሰማዕትና፣ ዜና ቅድሚ ፍጻሙ ኣርእስታቱ ክደግመልኩም። ኣብ ሆስፒታል ኣፍዓበት ንናጽላታት ዘገልግል ፍሉይ ክፍሊ ተዋዲዱ። ኣብ ዞባ ማእከል ምምሕዳር ጸሎት ኣብ ሕጊ ዘተኮረ ትምህርታዊ ሓበሬታ ተዋሂቡ። ብሪጣንያን ኤውሮጳዊ ሕብረትን ንግዳዊ ዝርርብ ጀሚሮም ኣለዉ። እንተኾነ ግን ብወገን ብሪጣንያ ዝቃላሕ ዘሎ መደረ ነቲ ዝርርብ ከየፍሽሎ ተሰጊኡ ኣሎ። ቱርኪ ኣብ ሶርያ ዝጀመረቶ መጥቃዕቲ ብዝሰፍሐ ክቕጽሎ እየ ትብል ኣላ። ብኣሜሪካ ዝምራሕ ሰራዊት ኔቶ ን18 ዓመታት ኣብ ኣፍጋኒስታን ዘካየዶ ወተሃደራዊ ወፍሪ እንትርፎ ክሳራ መኽሰብ ኣይተረኽቦን ተባሂሉ። ኣብ ኢራን ኮቪድ-19 ዝብል ስያመ ብዝተዋህቦ ሓድሽ ቫይረስ ኮሮና ቁጽሪ ዝሞቱ ሰባት 54 በጺሑ። ዜና በዚ ይፍጸም።